ዘበነ ክርስትና ቀዳማይ ዘበነ ዓመተ እግዚእ ክሳብ ራብዓይ ክፍለ ዘበን አትሒዙ እምነት ክርስትና በመንገድቶም ኣብ ግዛት አዲሉስ ዝነበሩ ወዛተኛታት ነጋዶ ኣብ አዲሉስን ከባቢን ክቀላቀል ጀመረ። በዘበነ ንጉስ ኤዛናን ሴዛናን ካብ 330 ክሳብ 370 ዘሎ ዓመታት بسبكت قدوس أبونا السلامة كسات برهان كلتيوم نجزتاتن حزبومن كرستنا تقبلوا كسيلو بنوغوس كاليب بحمشتميتن 40 بسبكت تسعاتو قدوسان امرومين بمنقد نساتهم زمصلوت وقدامات كرستنا نابقت أرات إيتوبيان إرتران أسفاحفين دهر أبنا فيرمناتوس أبنا امبرمي أب إترا كرسنا سبهو كمون سراويان كم بعل أبنا ليبانوس متى أبا يوحني أو هاجرنا كرسنا 5 سبهو قد له وتم يرد أبا يوحنس كما أبزبنو قس كالب بحمشتميتن 14 كسب حمشتميتن 30 نقدام دبر سيناز مصرت يوم كمون دبر سماعتات زهاجر ناقران ساحل كمزو مصرت يزنتون زوم فلاسي بزلب مات أبا هني ويابا يوحني يفلتو انبر مسابا هننا يدبر الدامو تقراي نشاب عي كفل زبنكن زراخب يبلومن أبا ليبانوس أمونغو حمشاين شاشاين كفل زبن زنطفو زنبرو لبسمون كسنا كاب أبا باقيم الزاقبسي زوا صدو هينوم أبا غلا ساحل نشوعات عمد تقمتو أبزق زيازن وانجيل ماتي واسكم سترقموني فلات سلزوم كلتا فلسطين نايساني حيتن سحالن عبيت حواليام نيروم كباحال يكاال أما بالعصر تشدشتين كفل زبن بجزي ورار أحمد جيران لبنى دنقل قلاوديوس ودون وتهدروا حاجز نمنجس برتغال دليوم نيروبا صحفوا وملفتات نسبكة وانجل عبا عدل زغفة أقات عمي ينيرو كاب شحين 520 كساب شحين 750 بترسيان سبكة وانجل ككايت بزح سعر وكوان تقبرد انتو هنا ايت ساويام زكايد وقد سبكة وانجل چرشي خعوتاي كالن بان سارو كوادان قتلتو من مسقاقو من اسعابين اما بالعسد شوعتا كفل زبن ابن السيفة مكايل سعدا قدام انبا كمز مصرتون نهزب بوغوس كم صباحون يزنتون بزد ما سبكة وانجل كاتسالي 5 نبرا يملكتلنا دارنا وحزب العامتات نزتون خوزستو مرسو ني حديث زبن قداماي كاتوليكا افريكا وباباس زخونو ابن طوبيا جرجس جبريكس جابهر ايوم بشعين شوعات ميتن 88 رساليكا باباسات بيوس شادشاي መንፈሳውነቶምን ሐዋርያው ቁርአቶምን ተዓዚቦም ጳጳስ ዘመንበረ አዲልስ ወይንተ ጳጳስ ዘኢትዮጵያን ክሸምዎም ቢል ሓደ ግሪካዊ ምስራቃዊ አቡንውን ማዕረግ ጵጵስና አልበስዎም ስርዓት ግዕዝ ብምልአት ክሕልዎ አምሒሎም ምስ አባ ሚካኤል ዘመንበርን አባ ሚካኤል ፓችልን ዝተባሃሉ ፍራንቸስካዊ ተሓጋጋዝን ተላኩ أب حماسين يجزء مزنبرة بحر نجاسي تصفاسيون بعد عزقاب زقورو صبو ليلان أب عدو قعدات الناتق أمتو أب كباب حماسين كنكاساقو سجمرو أول هي كاتي شحن شوعتا 209 بسودان أبيلوم نقب ساعتو بشمون تقبط شحن شمون 100 أما بال50 عمت عدميهم بحمام فيران عرفوا أبزي حجي كل يباركنا كرن زلو كاتوليكاو مؤمن
ክሳብ መፋርቕ 17 ክፍለ ዘበን ክርስቲያን ከም ዝነበሩ ድሕሪ ግን ብሰንኪ ተደጋጋሚ ወራራትን ምስኣን ሰበኽቲ ወንጌልን ንበይኖም ተሪፎም በዚ ምኽንያት እዚ ኸዓ ንድሕነቶም ክብሉን ሰላም ክረኽቡን ኣብ ካልእ እምነት ክወድቁ ተገደዱ። ማዕረ ግዜ እናነውሐ ዝኸደን ምስ ካልኦት ክርስቲያን ዝነበሮ ርክብ እናተቋረፀ ምኻዱን ዓመታት ብዘይ ካህናት ተረፉ። ከም ውፅኢቱ ኸዓ ክርስቲያናዊ ርሾም ብዘይካ ዝተወሰኑ ምልክታት ከም ኣስማት ናይ ማርያም፣ ቅዱስ ጊዮርጊስ፣ ቅዱስ ሚካኤል ምጽዋዕን ኣብ ሆሳና ለኻ ኣብ ኢድ ምእሳር፣ ኣብ ፋሲጋ ሽምዓ ምብራ፣ ኣብ በዓል ፍሰታ ገዓት ጌርካ በዓል ፍሰታ ምዝካር፣ ኣብ ሕፀ ኪዳን ኣምላኽ ይኹን ካዶ ኢልካ ኪዳን ክልተ እንዳባን ብኡ ገይሮም ከዓ ኪዳን ተመርዓውቲ ምጽዳቕ ካልእ ዝኾነ ምልክት ክርስትና ኣይነበሮምን። ዳግማይ ምብርባር ካቶሊካዊ እምነት ብሉኻት ወንጌል ብንጀሳውያን ኣቦታት መጀመርያ መበል 19 ክፍለ ዘበን ኤሮጳውያን ንኣፍሪቃ ክመቐልዋ ዝጓየይሉ ነገሥታትን መሳፍንትን ኢትዮጵያን ከዓ ብወገኖም ምሳታቶም ፖለቲካዊ ርክብ ክተኽሉ ኣብ ዝመጣጠርሉ ዝነበሩ ግዜ እዩ ነይሩ። ብ8 ሕዳር 1835 ኣብ ሶርያ ክህነት ዝተቐበሉ ኣባ ጁሰፔ ሳፔቶ ብክህነት ኣብ ሶርያ ድሕሪ ናይ 2 ዓመት ኣገልግሎት ብዘይ ስምረትን ኣፍልጦን ኣሕልቆ ማሕበሮም ፈሊስጠም ኣተው። ቀፂሎም ብወርሒ የካቲት 1837 ንሃገረ ግብፂ ኣተው። ብ29 የካቲት 1837 ኣብ ምድሪ ሓበሻ ክህነታዊ ካቶሊካዊ ተልእኾ ክፍጽሙ ሓሳቦምን ሃረቶምን ንስፍሓት ወንጌል እትሓልብ ፕሮፓጋንዳ ፊደ ክፍሊ ቅድስቲ መንበር ፍቓድ ሓተቱ። ኣድናልዶን ኣንታንን ዝተባሃሉ ደቂ ፈረንሳን ኢትዮጵያ ከይዶም ናይ ሳይነስ መጽናዕቲ ክገብሩ ካይሮ ኣትዮም ነበሩ። ቋንቋ ዓረብ ዝምህሮምን ዝትርጉመሎምን ንምርካብ ኣብ ካይሮ ኣብ ዝርከብ ካቶሊካዊ ገዳም ፍራንቸስካውያን ከይዶም ሓሳባቶም ምስ ገለጹ ብዘይ ምውልዋል ንመንሰይ ኣባ ጁሰፔ ሳፔቶ ሃብዎም። ብድሕሪዚ ኣባ ጁሰፔ ሳፔቶ ናብ ምድሪ ሓበሻ ምዞም ኣሕዋት ሓቢሮም ክኸዱ ተሰማሚዖም ምድላዋት ድሕሪ ምግባር ኣብ ወርሒ ጥሪ ክነቕሉ ተረዳድኡ። እንተኾነቶም ኣሕዋት ነባ ጁሰፔ ሳፔቶ መደቦም ብምልዋጥ ኣብ ወርሒ ታሕሳስ ንነቅል ኣለና በልዎም። እዚ ኩነት ነባ ጁሰፔ ሳፔቶ ሃንደበት ኣብ ርእሲ ምዃኑ በዳህ ኣይኮኖም። በቲ ሓደ ወገን ዝሓተትዎ ፍቓድ ከይመጾም በቲ ካልእ ኸዓ ናይ ርእሰ ሊቃነ ጳጳሳት ጎርጎርዮስ መበል 16 ብራኬ ከይተቐበሉ ከምኡውን ንተልእኾኦም ዝኸውን ፋይናንሳዊ ትሕዝቶ ከይሓዙ ብምንባሮም ተረበሹ። እንተኾነ ግን ክትውልኽ ናይ ወንጌል ምዃን ዝነበሮም ባህጊ ንምትግባር ብ7 ታሕሳስ 1837 ተበጊሶም ብ8 መጋቢት 1837 ባፅዕ ኣተው። ጉዕዞኦም ብምቕጻልካ ንዓድዋ በጽሑ። ብዝነበሮም ጥበብ ክእለትን ናይ ምልዛብ ምስቶም ዝረኸቦም ሰመዝን ህዝብን ብጽቡቕ ብምልዛብ ነቲ ድሕሪ ኢየሱሳውያን ምስ ጓጓ ኣሰር ካቶሊካዊ እምነት ዳግማይ ሓዲስ ተኽሊ ኮይኑ ከም ዝጅምር ገበሩ። ነዚ ቦዱ ዝኾነ ተልእኾ ማሕበሮም ብሓላፍነት ከካይድዎ ብዕለት 3 መጋቢት 1838 ጸውዒትን ዕድመን ኣቕረቡ። ማሕበሮም ኣባ ጁሰፔ ሳፔቶ ብዝገበሮ በይናዊ ስጉምቲ ኣይተሓጐስሎምን።
بسلاسة حدار شحن شمنت ميتن سلاسان شمنتن تقلالي حلقة محبر لأخان زنورو كبر أبا يوحنس متمو نياباش سوبي سابيتو بزي أفلت أبستخيادة مدب تلوخو زي حقوسن زي دقفون اكوا انت نبرو نمزلنا تلقو عصفها وانجل مدر حبشا بوقع أفلت أهيبهم تلقو سبكة وانجل كايدو فقادو لهم حلفت محبرين كفل قدست منبرين نزل زغربت صوعيد تقبلهم أباش سوبي سابيتو بزرعي وتبعن دفارن سقمتي نسبكة وانجل التحلي بروباغاندا في ده كفل قدست منبر بشمنت مقابي الشحن شمنت ميتن سلاسان تشعتن حواليو سبكة وانجل بدرجالك كهنات حواليو نقطة أمدر حبشا بعلي أوجلهم أباش سوبي سابيتو بتزور كوت وسرع نايزي بدرجة من محدا لك كهنات زقوم حديث وفري كاتوليكا أصفحا وانجل برقت سراغ من قدن أتات حبايتان أصفحا سبكة وانجل أمدر حبشا يمنيرهم حواليو قسنا الزبن قدوس عبني يعقوب يسجنس كابشحن شمنتميتن سلاسان تشعتن كسابشحن شمنتميتن سوسان نصفحات وانجل التحالي بروباغاندا في دخل قدست منبر نتي حواليو لك كانت نقطة مدر حبشا إيلان برشعات مقابي الشحن شمنتميتن سلاسان تشعتن زدخلتون ناي داغماي لدت كاتوليكا وفرو وانجل قداماي حلافن تتصواعن غيران نقدوس ابن يعقوب يستينوس مسابا لويجي مونتوري بعسر تسلسة قمت شحن شمنتميتن سلاسان تشعتن لآخرتم عمد الحبشة اليوم صنحو عباش سوبي سابيتو رعات قبلوهم دحرو السن قزيه بيتا كريستيان حواليوي مستنابر نبز بالمعرقة دايبان حلافنتون قدوس ابن يعقوب يستنوس أسكمتهم نقدوس ابن يعقوب يستنوس أب عدوا خلق القلوم أبالوجي من توري أب غندر أباش سبي سابيتوها نشوات تمدبو أباجي سبي سابيتو نشواه قعزو خلو أب غندر مسبصحو حميمهم نعدوا تمرسو أب عدوا أبزنبرو لقزيه مزدجات مات وبيا لعلم حزنتن زمدنا أتريوم نبرو دهرزي أباج سبي سابيتو أبشحين شمنتميتن 40 كلتن بزقات حمام كحكمو ني أوروبا تمرسو بشحن شمنتميتن 40 شدشتن بتغرسيان نتن قدوس ابن يعقوب توايبو زنبال السفي حقر السبكت نفس الاستمقالتهم نهاجر أورومن سودانن كابو فلياكلت الرسو الزغ على هينتين ببسناتات كتقبرو انكالان كسع شوازل لو وقن سمين إثيوبيان بشحن شمنتميتن 40 شوعاتن كم هينت ببسنا سريعان مزنتو نابني يعقوب يستنوس ألبستهم بشحن شمنتميتن 40 تشعاتن قدوس ابني يعقوب بابنو ماسايان أباصع أبم كله معرك ببسنا لبسو كاتوليكاو امنت أبكبابو قول عن عليتنان صنع دقلن زبانبورن مسوزح ساقاماتو الناس ففحي أبزخو دولو قزيين ابني يعقوبنا مدر بوغوسن من سعن كترموتو جمرو بعسد تشدشت حساس شحن شمنتميتن 40 شمنتن محبر لازار السن أباج سوبي سابيتون مس بوليتيكاويان تمحازرو اللخم إلهم بوساني كم محبر السنابتوهم أبكواوي شحن شمنتميتن 50 أباج سوبي سابيتو بقلاو تبقسوهم أباس يقصيلهم كان حيال أواره أب غندر نايم مرق زيوم دحر محلاف
ናባጽዕ ተመሊሶም እምብሳባ ዮሐንስ ስቴላ ብምርድዳ ብ28 ሐምለ 1851 ክሳብ 15 መስከረም 1851 ፈላሙ ሐዋርያዊ ካቶሊካዊ ዳህሳስ ምድረ መሳዕን ቦጎስን አካየዱ። ب23 ነሐሴ 1851 አባ ዮሐንስ ስቴላን አባ ጁሰፔ ሳፔቶን በመንሳዕ አቢሎምና ምድሪ ቦጎስ ፈርሐን እትበሃል ዓዲ ኣተው። ኣብ ፈርሐን ምስ ኣተው ንዓዲ ጭቃ ዝነበሩ ኣቶ ሸኻይ ቢሮም ስለ ዝነበሩ ወዶም ተቐበልዎም። ንምሸቱ ኣቶ ሸኻይ ዓዲ ምስ ኣተው ምስቶም ክልተ ካህናት ብዛዕባ ሐዋርያዊ መደብ ተዘራረቡ። ኣብ ፈርሐን ቤተክርስትያን ንምህናጽ ከዓ ኣብ ስምምዕ በጽሑ። ካብ 112 ዘይውሕዱ ምእመናን ድሕሪ ምጥማቖም ኣቶ ሸኻይ ነዞም ካህናት ዓብዪ ጸግዒ ኮንዎም። ከም ውጽኢቱ ኸዓ እቶም ልኡኻት ወንጌል ብኣቶ ሸኻይ ተሰንዮም ናብ ከተማ ከረን ኣምርሑ።
ታሪኻዊ አመሰራርታ ኤርትራውያን ካቶሊካዊት ቤተክርስቲያን ሰበኻ ቫንኩቨር ብ2009 4 ቅዱሳን ምእመናን ዶክተር ጳውሎስ ደብረ ስምዖን ተወልደ ምስ አባ ቪቶሪዮ ኮይኖም ንክቡር ሊቀ ጳጳሳት አቡነ ሚካኤል ሚለር ረኸብዎም። ኤርትራውያን ካቶሊካውያን ኣብ ትሕቲ ሰበኽኦም ዘለዉ ብኦም ተፈላጥነት ንኽረኽቡ ቦታ ንኽወሃቦም ሕቶ ኣቕረቡሎም። አባ ቪቶሪዮን ሽማግለታት ቤተክርስቲያን ታሪኻዊ አመጻጽኣ ምብራቃዊት ካቶሊካዊት ቤተክርስቲያን ኤርትራ ገለጹሎም። ኣብ ትሕቲ ሰበኽኦም ድማ ክመሓደሩን ቤተክርስቲያንና ከም እትፈቱ ገለጹሎም። ብፁዕ ሊቀ ጳጳሳት አቡነ ሚካኤል ሚለር ድማ ነዚ ሕቶ ኣወንታዊ ምላሽ ብምሃብ ኣብ ሴንቲ ፓትሪክ ቫንኩቨር ኣብ ዘላ ቻፕል ንኽንቅድስ ኣፍቀዱልና። ኣብቲ ጊዜቲ ቆሞስ ናይ ሴንቲ ፓትሪክ ዝነበሩ ክቡር ኣባ ቪንሰን ሃክስዋል ድማ ብሓጎስ ተቐቢሎም ቤተክርስቲያን ከፈቱልና። ጡረታ ዝወፁ ካህን ፋዘር ማይክል እውን ንኽቅድሱልና ተዋህቡና። ካብኡ ዝተፈላለዩ ካህናት እናመፁ ድማ ቅዳሴ ከዕርጉልና ጀመሩ። ንኹላቶም ካህናት በቢግዚኡ ዘገልገሉና ብፍላይ ከዓ ፋዘር ማይክል ፋዘር ቶምሶን ብልቢ ነመስግኖም። ኣብቲ ጊዜቲ 3 ወይ 4 ምእመናን ጥራይ ይመፁ ነበሩ። ፋዘር ማይክል ከዓኒ ብሕጉስ ገጽ ኣጀኹም ንሕና እዞም 3 ንሙሉእ ሃገር ኤርትራ ቅዳሴ ከነዕርግ ኢና ብምባል ከምኡውን ኣብዚኣ ቤትና መላእኽቲ መሊኦም ኣለዉ ምሳና ምእንቲ ምልኣት ኤርትራ ድማ ክንጽሊ ኢና እናበሉ የበራትዑና ነበሩ። ብድሕሪዚ ካህን ካብ ቶሮንቶ ሓንሳብ ኣብ ዓመት እናዓደምና ቅዳሴ ንገብር ጀመርና። ክቡር አባ ቪቶሪዮ ክቡር አባ ኤርምያስ ከዓኒ ካብ ቶሮንቶ እናመፁ ቅዳሴ የዕርጉልና ነበሩ። በዚ አጋጣሚ እዚ ድማ ብፍሉይ ከነመስግኖም ንደሊ። ክሓልፉ ወይ ክበጽሑ ዝመፁ ካህናት እውን ከም አባ ተስፋ ማርያም ገብረ ክርስቶስ ዘማሕበረ ኮምቦኒ፣ አባ አልዓዛር ዘማሕበረ ሳሌዝያን ደንቦስኮስ ኣብ ዝተፈላለዩ ጊዜያት ቅዳሴ ኣዕረጉልና። እግዚአብሔር ይሃበልና። ብዝተረፈ ወርሓዊ ቅዳሴ ምስ ፋዘር ማይክል ብምርድዳእ ኩሉ ናይ ቅዳሴ ስርዓት ናብ ግዕዝ ብምቕያር ብእንግሊዝን ብግዕዝን ገበርና ቅዳሴ ነዕርግ ኔርና። ካብዚ ብምቕጻል ዝበዝሐ ህዝብና ኣብ በርነቢ ይነብር ስለ ዝነበረ ናብ ቫንኩቨር ምኻድ ከጸግመና ስለ ዝጀመረ ናብ ሴንቲ ፍራንሲስ ደ ሴልስ በርነቢ ቅዳሴ ክንገብር ጀመርና። ንፋዘር ቶማስ ስሚዝ ቆመስ ናይ ሴንቲ ፍራንሲስ ዘ ሴልስ ዝነበሩ ብኩሉ ዝተሓባበሩና ብልቢ ነመስግኖም።
ኣብ 2015 ዓመተ ምህረት ድማ ዓቢ ቦታ መአከቢ ስለ ዝረኸብና ናብ ቁምስና ኣዋር ሌዲ ኦፍ መርሲ ቤተክርስትያን ክንእከብ ጀመርና። ናይ ሰዓት 11 ቅዳሴ ድሕሪ ምስማዕና ናብ ታሕቲ ወሪድና ቃል ኣምላኽ ክንመሃር ጀመርና። እናበዛሕና ምስ ከድና ድማ ቦታ ክጸበና ጀመረ እሞ ንኽቡር ሊቀነ ጳጳሳት ኣቡነ ሚካኤል ሚለር ካልኣይ ጊዜ ብምኻድ ቦታ ክረኽቡልና ሓተትናዮም። ክቡር ሊቀነ ጳጳሳት ኣቡነ ሚካኤል ሚለር ኣብ ቁምስና ቅዱስ ጴጥሮስ ሴንት ፒተር ኒዌስት ሚኒስተር ቦታ ረኸቡልና። ዶክተር ጳውሎስን ደብረን ምስ ፋዘር ሞሰር ቆመስ ናይ ሴንት ፒተር ዝነበሩ ቤት ምኽሪ ሽማግለታት ቁምስና ቅዱስ ጴጥሮስ ቦታ ክህቡና ሓተትናዮም። ፋዘር ሞሰር ምስ ቤት ምኽሪ ድማ በሓጎስ ተቐበሉና። ንሕናውን ብልቢ ኣመስገናዮም። ካብ ጃንዋሪ 27 2018 ጀሚርና ኣብ ሴንት ፒተር ናይ እንግሊዝ ቅዳሴ ክንሰምዕን ብድሕሪ ቅዳሴ ኣብ ታሕቲ ዘላ ኣዳራሽ ተኣኪብና ክንጽልይን ክንመሃርን ጀመርና። ኣባ ንጉሰ ፍስሓ ካብ ሲያትል ሓንሳብ ኣብ 3 ወርሒ እናመጹ ክቅድሱልና ፍቓደኛ ኾኑ። ኩሉ ጽቡቕ ምስ ከደልና እውን ነባ ንጉሰ ኣብ 2 ወርሒ ሓንሳብ መጺኦም ክቅድሱልና ዝኽእሉ እንተኾይኖም ሓተትናዮም። ኣባ ንጉሰ እውን ፍቓደኛ ምዃኖም ምስ ገለጹልና እቲ ቅዳሴ ኣብ 2 ወርሒ ሓንሳብ ገበርናዮ። ካብኡ እውን ህዝብና እናበዝሐ እናተጠራነፍና ክንከይድ ምስ ጀመርና ንኽቡር ኣቦና ኣባ ንጉሰ ሓንሳብ ኣብ ወርሒ ንኽቅድሱልና ሓተትናዮም። ኣባ ንጉሰ እውን ምስቲ ዘለዎም ጣዕቂ ስራሕ ደኺመ ኸይበሉ ሕራይ በሉና። ካብኡ እውን ወርሒ ወርሒ እናመጹ ክቅድሱልና ጀመሩ። ክሳብ ሕጂ እውን ኣለዉ። ኣባ ንጉሰ ናባና ክመጹ ኸለዉ ዓርቢ ምሸት እዮም ዝመጹና። እታ ዓርቢ ነቲ ዝደልዮም ሰብ ጊዜ ብምሃብ ከምኡውን ሃዋርያዊ ምብጻሓት ይገብሩ ነበሩ። ትምህርቲ ብምምሃር ንመንእስያትና ምኽርታቶም ብምሃብ ይሕግዙናን ነይሮም ኣለውን። ንድሕሪ ሕጂ ኣገልግሎትኩም ኣይፈለየና ኣባቴ በዚ ኩሉ ዝገበርኩምልና ክሳብ ሕጂ ልቦናዊ ምስጋናና ነቕርበልኩም። ክቡር ሓውና ዶክተር ጳውሎስ ናይ እግዚኣብሔር ፍቓድ ኮይኑ ድሕሪ ናይ 5 ዓመት መዳለዊ ትምህርቲ ዲቁና ክወስድ ብምጽናሕ ብዕለት ጉንበት 19 2018 ማዕረግ ዲቁና ተቐበለ። እዚ ኸዓ ንቤተ ክርስቲያንና ፍሉይ ህያብን ዓወትን ስለ ዝነበረ ኩሉ ምእመናን ብሓጎስ ኣብታ ቅዳሴን ጽምብልን ብፍሉይ ተሳትፍኡ ኣርአየ። ኣብዚ ዕለት እውን ክቡር ኣባ ንጉሰ፣ ክቡር ኣባ ቪቶርዮ ምሳና ሓቢሮም ደስተኦም ገለጹ።
እዚ ሲመት ማዕረግ ዲቁና ኣብቲ መላእ ምስራቃዊት ካቶሊካዊት ቤተክርስትያን ኤርትራ ሓድሽ ባብ ዝኸፈተ ፍሉይ በረኸት እዩ። እግዚአብሔር ዝኸበረ ዝበለተ ካብ ሰማይ ናብ ምድሪ ምስተመተ ብእግዚአብሔር ዝኸበረ ዝበለተ ብስቲ ብውህበቱ ጸጋ እግዚአብሔር ይብዋይ ጸጋ እግዚአብሔር ይብዋይ ጸጋ እግዚአብሔር ይብዋይ ጸጋ ትጸጋ ይብዋይ ጸጋ እግዚአብሔር ይብዋይ ጸጋ تتلان عجل مريم ومنبونا معافيه ونا يتموت بيتنا تتلان عجل مريم ومنبونا بري نقسي كبر حفر النجاي مريم يكبر اللي مريم نقس اللي بري نقسي كبر حفر النجاي مريم يكبر اللي مريم نقس اللي قال السماي نمدري مستمته بእግዚአብሔር ዝኸበረ ዝበለተ قال السماي نمدري مستمته بእግዚአብሔር ዝኸበረ ዝበለተ ብስጢር ውህበቱ ጸጋ እግዚአብሔር ይብዋይ ጸጋ እግዚአብሔር ይብዋይ ጸጋ እግዚአብሔር ይብዋይ ጸጋ ትጸጋ ይብዋይ ጸጋ እግዚአብሔር ይብዋይ ጸጋ إنه والجقي إنها تنوها مسبلنا قويتا يجم حال خوينا أو السماي نمدري مستمته بእግዚአብሔር ዝኸበረ ዝበለተ أو السماي نمدري مستمته بእግዚአብሔር ዝኸበረ ዝበለተ ብልስጢር ውህበቱ ጸጋ እግዚአብሔር ይብዋይ ጸጋ እግዚአብሔር ይብዋይ ጸጋ እግዚአብሔር ይብዋይ ጸጋ ትጸጋ ይብዋይ ጸጋ እግዚአብሔር ይብዋይ ጸጋ
ክምለኣለይ ተሓቶን ወዳ ጉረመይ ናይ ውሽጠይ ኩሉ ተረዲኣ ክምለኣለይ ተሓቶን ወዳ ክምለኣለይ ተሓቶን ወዳ ዓደ እኮላትኒ ወደይ እትብለኒ ዓደ እኮላትኒ ወደይ እትብለኒ ዓደ እኮላትኒ ዋነይ እትብለኒ ዓደ እኮላትኒ ዋነይ እትብለኒ ዓደ እኮላትና ደቀይ እትብለና ዓደ እኮላትና ደቀይ እትብለና The gospel of the Lord. He to be ordained deacon, please come forward. Paulo Stickler. Present.
ኤርትራውያን ካቶሊካውያን ሰበኻ ቫንኩቨር እናዓበየ ህዝቡውን እናበዝሐ ምስ መጻና ሽማግለታት ቤተክርስቲያን ምስ ክቡር አባ ንጉሰ ናብ ክቡር አቦና አቡነ ሚካኤል ሚለር ብምኻድ ካህን ንኸምጽኡልና ክተሓጋገዙና ብኽብሪ ሓተትናዮም። አቡነ ሚካኤል ሚለር ድማ ብሕጉስ መንፈስ ክሕጉዝና ፍቃደኛ ከም ዝኾኑ ሓበሩና። ከምኡውን ቅዳሴ ክገብሩልና ክበጽሑና መዓልቲ ሃቡና። ንሕናውን ምስ ክቡር አባ ንጉሰ ነቲ አቦና ዝሃቡና መዓልቲ ብዝበለጸ ተሰናዲና ንክቡር አቦና አቡነ ሚካኤል ሚለር ኣብ ቤትና ሴንት ፒተር በዓጀባ ተቐበልናዮም። አቡነ ሚካኤል ሚለር ምስ አባ ንጉሰ ቅዳሴ የዕረጉልና። ድሕሪ ቅዳሴ መዛሙራት እናዓጀብና ናይ ድራር ግብጃ ገበርናሎም። አቡን ብሓጎስ መንፈስ መግብና ክጥዕሙን ቡና ብምስታይ ኩሉ ምእመናን ብሓጎስ ብምቕባሎም ኣዝዮም ተሓጎሱ። ህፃውንቲ ኤርትራውያን ካቶሊካውያን ድማ ናይ ሃገርና ህያብ ኣበርኮትሎም። ንህፃውንትና ብምብራኽ ህያቦም ተቐቢሎም ኣብ ጽኑዕ ከም ዘንብርዎ ሓበሩ። ክቡር አቦና አቡነ ሚካኤል ሚለር ንኹሉ ብምዕዛብ ነዚ ኩሉ ሰብ ዝጓሲ የድልዮ እዩ ኢሎም ብምሕሳብ ናይ ካህን ምምጻእ መደቦም ከቀላጠፍዎ ወሰኑ። ከምኡውን ኤርትራውያን ካቶሊካውያን ሰበኻ ቫንኩቨር ዋላ እኳ ካህን እንተዘይብልና ካብ ኩሉ ተሪፍና ኣይንፈልጥን። ንጎረባብትና ፍሉይ ነገር ክህልዎም ከሎ 3 ወይ 4 ምእመናን ንሙሉእ ቤተ ክርስቲያን ብምውካል ኣብ ኩሉ ተሳትፎና ነርኢ ኢና። አቡናትና ኣብ አሜሪካ ክመጹ ከለዉ ኬድና ንበጽሕ። አቡነ መንግስተ አብ ከምኡውን አቡነ ፍቅረ ማርያም ሲያትል ኣብ ዝመጽሉ ኬድና ኣብቲ ቅዳሴ ብምስታፍ አቡናትና የዕጅብና ንመጽእ። ከምኡውን ብዛዕባ ካህን ክሰዱልና ብስም ማሕበርና ተወኪስናዮም። ሰናይ ፍቃዶም ዘለዎም ብድሆታት ድማ ገለጹልና። ብተስፋ ክንጽበ ድሕሪ ምጽናሕና ብሓገዝ አቡነ ሚካኤል ሚለር ኤርትራዊ ካህን ንኽመጸና ተወደአ። በዚ አጋጣሚ ንኽቡር ሊቀነ ጳጳሳት አቡነ ሚካኤል ሚለር ክንዲ ኩላቶም ኮይነ ብፍላይ ከመስግኖም እደሊ። ኣብቲ ናይ መወዳእታ ዓመት ኣገልግሎቶም ናይ አቡነ ሊቀነ ጳጳሳት ሚካኤል ሚለር ንነዊሕ ዝጸዓሩሉ ኣብ ፍረ በጺሑ ክርእይዎን ክባርኽዎን ምብቅዖም ድማ ንኣምላኽ ነመስግኖ።
ክቡር አቦና ሊቀነ ጳጳሳት አቡነ ሚካኤል ሚለር ብልቢ ንፈትወኩም ነኽብረኩም እግዚአብሔር ኣብ ዝኸድኩሞ ጽኑዕ ይጽናሕኩም